ከም ሎሚ ተሓጒሰ ኣይፈልጥን። ኣታ እታ ዲያና እንድያ ደኣ ይፈትወካ ኢላትኒ ብታሓጓስ ፍንጫሕ ሕጉስ ኢሉ እንዳዘለለ መጺኡ ነቲ ኣብ ውሽጢ ዘይኮነስ ኣብ ደገ ኮፍ ኢሉ ዝሑል ቢራ እንዳሰተየ ጸሓይ ዝጽሎ ዝነበረ ዓርኩ ናይቲ ባር ኮፍ መበሊ ስሒቡ ኮፍ እንዳበለ ተዛረበ። ነቲ ምዒግዎ ዝነበረ ቢራ ብሓይሊ ንደገ እንዳውጽአ ክስርናዕ ክሳብ ዝደሊ ብስንባደ መን ዲያና እዚኣ ሓተተ። ዲያና ደኣ ማእከላይ ቁመታ እታ ከማን ሓደ ግዜ ብሓባር ናብ መርዓ ምስ ከድና ዝተላለናያ። እዚኣ ዲያና ፍሩይ ዓይና ምስ በሎ እቲ ቢራ ዝሰቲ ዘሎ ዓርኩ፣ እወ ንሳ እንታይ ደኣ ማዕረ ክንድዚ ሰንቢድካ? ምስንባድ ኣይኮነን ልዕሊ ዓቐኑ ስለ ዝተገረመ ብተብተብ ሞባይሉ ኣውጺኡ ናብቲ ስእሊ መቐመጢ ጋለሪ ከይዱ ንገለ ስእልታት ሕልፍ ሕልፍ ድሕሪ ምባል ነዚኣ እንዲኻ ትብል ዘለኻ? እቲ ብታሓጓስ ፈንጫሕ ቀደድ ኢሉ ዝጸንሐ ወዲ ነቲ ስእሊ ምስ ረኣየ ብጣዕሚ ተገረመ፣ ተደንጸወ። ንሱ እውን ናብ ሞባይሉ ከም ናይ ዓርኩ ኣቢሉ ስእልታት ሕልፍ ሕልፍ ኢሉ እዚ ስእሊ ደኣ ምሳይ እንዲ ዘሎ እንዳበለ ምስ ኣርኣዮም ክልቲኦም ተፋጠጥ ኮኑ። ብኸመይ ሓደ ዓይነት ስእሊ ንኽልቲኦም የዕሩኽ ሰዲዳትሎም ህውስውስ በሎም። ኣብቲ ፎቶ ልበይ ምሳኻያ ግና ዓቕሊ ግበር ዝብል ብደቂቕ ተጻሒፉ ነበረ። ንክልቲኦም ሓደ ዓይነት ጽሑፍ ዘሎ ስእሊ እያ ሰዲዳትሎም። ክልተ የዕሩኽ ንገለ ደቓይቕ ስቕታ ውሒጥዎ ምስ ነብሶም ዕላል ተተሓሓዙ። ንኣይ ከይነገረ የዕልላ ነይሩ ማለት ድዩ? ዋእ፣ ከመይ እዚ ጉዳይ? ሓንቲ ሓሳብ እዮም ዝሓስቡ ዝነበሩ። መልሲ ስለ ዘይረኸቡ ግዳ፣ ስማዕ እንዶ በሎ እቲ ተፈትየ ኢሉ ክሕጎስ ዝጸንሐ። ክሳብ ሕጂ ደኣ ንምንታይ ዘይነገርካኒ ምስ ሓተተ፣ ንስኻ እምበር እንታይ ኾንካ ዘይነገርካኒ? ኣነ ደኣ ክሳብ ጽቡቕ ገይረ ኣጥዕየ ኣቢለ ዝፈልጠካ፣ ኣብ ውሽጠይ ትኣቱሲ ንዋላ ሓደ ሰብ ከይትነግር ዋላ ንዓርክኻ ስለ ዝበለትኒ እዩ። ንኡን ከምኡ ስለ ዝበለቶ እንዳተገረመ፣ ኣታ ንዓይሲ ከምኡ እንዳ ኢላትኒ። መዓስ ኢኻ ቴሌፎና ተቐቢልካ? ኣላ ዓርከይ መዓረይ። ክትሸን ኢላ ምስ ከደት ደድሕሪያ ከይደ ተቐቢለያ። ንስኻ ኸ መዓስ ተቐቢልካያ? ኣነ ደኣ ወደይ ንፋስ ክትወስድ ምስ ወጸት ምስ በሎ ኣብ ሓደ ግዜ ተላሊና በበይና ቴሌፎን ቁጽሪ ወሲድና በበይና ከኣ ኣብ ሓደ ገዛ እንዳተቐመጥና ክንስነስ ንዕልና ነይርና። ይገርም እዩ በለ ቢርኡ እንዳጨለጠ። ጓል ኣብ መርዓ ንክልቲኦም ምስ ተላለየቶም ቁጽራ ስለ ዝሓተትዋ የዕሩኽ ምዃኖም እንዳፈለጠት ሂባቶም። ኮይኑ እውን በበይኖም ተዕልሎም ነይራ። ክልቲኦም በብወገኖም ድማ ተጻወትቲ ተዋዘይቲ ስለ ዝኾኑ የስሕቕዋ የዘናግዋ ነበሩ። ድሌታ እንታይ ምዃኑ ግና ንጹር ኣይኮነን። እንተቶም ክልተ የዕሩኽ ግና ተባሃጊት ጓል ረኺብና ኢሎም ዓይኖም ክሳብ ዝጭምጭም ክጽሕፉ የእዛኖም ረሲኑ ክሳብ ዘማርር ኣኣብ ክፍሎም ኮይኖም ምሸት ምሸት ካብ ዘዕልሉ ክልተ ወርሒ የሕሊፎም ኣለዉ። ብኡ መጠን ድማ ኣይጸልእዋን እኳ ደኣ ልዕሊ ዓቐን ፈትዮማ። ነዛ ጓል ተፍቅራ ዲኻ ሓተተ እቲ ኮፍ ኢሉ ዝጸንሐ ዓርኩ። እዚ ደኣ ብዘይ ቢራ ዘይወርድ ዝሑል ቢራ ኣዚዙ መጀመርታ ጣምጣም ኢሉ ፍርቂ ኣብጽሓሞ። ንምንታይ ደኣ ፈታትኒ ኢለ ክሕጎስ ጸኒሐ? ንስኻ እምበር ተፍቅራ ዲኻ? ተገምጢሉ ሓተቶ። የፍቅራ እወ። ረኣዮ እስከ እዚ ኣጻብዕተይ። ሰርሒ ዘይጠንበቖስ ምስኣ ክጸሓፍ ከምዚ ኮይኑ ንይምሰል ዶ ይመስለካ? ብጣዕሚ ልዕሊ ዓቐን ዝፋተዉ የዕሩኽቲ እዮም። ዕርክነቶም ካብኦም ሓሊፉ ናብ ስድርኦም ተመሓላሊፉ እዩ። ኣብ ኤውሮጳ እዮም ዝቕመጡ። ገና ኣብቲ ዘለዉ ሃገር እትው ክብሉ ኣትሒዞም ኣብ ካምፕ ተላልዮም ትኽ ትንፋስ የዕሩኽ ክሓልፍ ኣሕዋት ዝኾኑ። ከምኣ ኢሎም ከኣ ህይወቶም እንዳመርሑ ከለዉ ነዛ ጓል ተላልዮማ። እሞ እዛ ጓል ትጻወተልና ኣላ ማለት ድዩ? ምሸት ዝነግረካ ኣለኒ ኢላ እውን እኮ ቆጺራትኒ ኣላ። ይፈትወካ ክትብለኒ ትኸውን ዶ? ምስ በለ እቲ ኣብቲ ባር ዝጸንሐ ዓርኩ፣ ካብዚ ናተይ ይፈትወኪ ኢልካያ ዲኻ? ምስ ሓተተ፣ ኢለያ እወ። ኣብ ነፍሲ ወከፍ ጽሑፍ ልቢ እንዳገበረት ሰደደት ደኣ እንታይ ክብላ ትጽበየኒ? ከመይ ዓይነት ልቢ ሕብሪ እያ ኸ ትሰደልካ? ከምዚ ናተይ ቀጠልያ ጥራሕ ከይትብለኒ። ብሰሓቕ እንዳተገረመ ዓርኩ፣ ቀጠልያን ፈረቓን ከኣ እምበር። ረኣየሞ እንዳበለ ናብ መሰንጀር ከይዱ ከርእዮ ጀመረ። ኣታ እዛ ጓል ኮፒ ፔስት እንዳበለት እያ ትሰደልና ነይራ ማለት እኮ እዩ። ጓል ታጉማማ ትብላ ጓል ረኺብ ኢለ ምሕጓሰይ ግዜ መጥፍኢ ይገድድ። እሞ ሕጂ እንታይ ኢና ክንገብር? መቸም ስጋ ብዕራይ ኮይና ከም ጎዚ ክንማቐላ ኣይኮናን ምስ በለ ዓርኩ ትቐብል ኣቢሉ፣ እሞ ዕጫ ዶ ክንገብረላ? ብሰሓቕ ተተሓሒዞም ከርተም በሉ። ሽሕ ግዜ ይገደሱላ ይፍትዋ ደኣ እምበር ኣመና ንሳቶም ስለ ዝፋቐሩ ግዲ ኣይገበሩላን። ደሓን ንስኻ ውሰዳ፣ ውጽኦ እንዲኻ፣ ኣነ ሽኮሪና ተፈታዊ ወዲ ስለ ዝኾንኩ ኣይስእን በሎ። እቲ ኣብ ባር ዝጸንሐ ዓርኩ ንጸወታ እዩ። ምሽ ዶ? ደሓር ከ ፍቕሪ ምስ ጀመርኩ ክልተ ልባ ኣርሒቓ ክትቀልዓኒ ደፋር ኢኻ። ደሓን ንስኻ ተጻገምላ ወደይ፣ ኣነስ ይኣኽለኒ ጸጊበ ኣለኹ ምስ በሎ፣ ንስሙ ይጽናሓና። እስከ ደውለላ እሞ እንታይ ከም ትብል ንስምዓያ ምስ በሎ፣ ሓረ በለ እቲ ተፈትየ ኢሉ ክሕጎስ ዝጸንሐ ዓርኩ። ድሕሪ ናይ ኣርባዕተ ጻውዒት ትቐብል ኣቢላ፣ ሄሎ ዝያዳይ፣ ፍቕርና ከነስተማቕር ከመይ ተሓንጢ ኣለኹ መስለካ? ብሰንክኻ ከተማ ቀይረ ናብቲ ዘለኻዮ ጥብ ክብል ይብል ኣለኹ ምስ በለቶ፣ ክልቲኦም ይሰምዕዋ ስለ ዘሎ ነንሕዶም ተጠማሚቶም ሰሓቕ ንሰሓቕ ስለ ዝኾኑ ካይመልቆም ኣፎም ሓቲሞም ተቓለሱ። መልሲ ዝሰኣነት ዲያና፣ ትሰምዓኒ ዶ ኣለኻ? ምስ በለቶ፣ እወ ይሰምዓኪ ኣለኹ። ኣነ እውን ነዛ ሓቒፈ ክስዕመኪ ከመይ ተሓንጢ ኣለኹ። እሞ ገዛ ደኣ ዘይትመጺ? ምሽ ምስ ዓርካ ኢኻ ትቕመጥ፣ ከመይ ኢለ ንሱ ከሎ ክመጽእ? ተገጢምኪ ኢኺ እንዳበሉ ምስ ውሽጦም ክገይሽ ይምጽእ ጥራሕ። ደሓር ድማ ፍቑራት እንዲና፣ ፍቕርና ከኣ ይምርቐና ምስ በላ፣ ነጊርካዮ ዲኻ ብዛዕባ ክልቴና ዝያዳይ ምስ በለቶ፣ ምሽ ንዋላ ሓደ ከይትነግር ኢልክኒ፣ ሕጂ ማዕረ ክንደይ ከም ተፍቅርኒ ንገርኒ ምስ በላ፣ እዚ ደኣ እንታይ ሕቶ ደሊኻሉ ኣታ ዝያዳይ? ኣብዛ ዓለም ንስኻ ኣብ ዘይብሉ ምስ ሚልዮን ኣወዳት በይነይ ጓል ጥራሕ እንተዝተርፍ ንክብርኻ ክብል ንሓደ እኳ ቁልሕ ኣይምስበልኩን ምስ በለት፣ ብፍላይ እቲ ዓርኩ ሕጅስ ስለ ዝሓረቐ በቲ ቴሌፎን ስሕብ ኣቢሉ ብቴስታ እንተዝሃርማ ኣይምጸልአን። ብዝኾነ ጽባሕ ቀዳም መጺኤኺ ክጽበኪ ፍቕርና ኸኣ ነስተማቕር ምስ በላ፣ ይቕሬታ ሓንደራ ኢለ ተቐዳዲመ እንዳ ወዲ ምኻድ ኣይፈቱን እንዴ፣ ደሓር ከኣ መጀመርታ እንዲና ብኣካል ክንራኸብ፣ ምጻእ እሞ ኣብዚ ናተይ ከተማ ኣብ ካፈ ንራኸብ ምስ በለቶ ተሰማሚዑ ቴሌፎኑ ዓጸወ። ክልቲኦም የዕሩኽ መገራረሙ ወዲኦም ተተጠማሚቶም ሰሓቕ ኮኑ። ኣታ እዛ ጓል ደኣ እንታይ እያ ሓሲባ? ብኮፍና ክትሸጠና? ብሓንሳብ ዶ ንክልተ ሰብ ክተፍቅር ትኽእል ኢኻ? ምስ በሎ፣ ኣላ ዓርከይ፣ ንዓኻ ደኣ ገና የፍቅረካ እየ ዝበለትካ ጉድካ ምሸት እዩ ዝፍለጥ። ስተ ደኣ ስቕ ኢልካ ነዚ ድላይካ እንዳገበርካዮ ዋላ ሓደ ዘይብል ቢራ እንዳበሉ ኣብ ምጭላጥ ቢርኦም ደኣ ተጸምዱ። ምሸት ምስ ኣከለ ብቆጸራ መሰረት ሰዓት 11 ቅድሚ ፍርቂ ለይቲ ብሓባር ኮይኑ ምስ ደወሉላ፣ ወዮ ነቲ ቀትሪ የፍቅረከ ይፈትወከ ዝበለቶ ምሸት ከኣ ከየጉደለት ከየወሰኸት ከምታ ዘላታ ነቲ ዓርኩ ምስ ደገመትሉ ተጠማሚቶም እንታይ ሓሲባ እንዳበሉ ስቕ ኢሎም ክሳብ ትውድእ ሰምዕዋ እሞ ቴሌፎን ዓጸዎም። ጓል ንክልቲኦም የፍቅረኩም ኢላቶም እንተስ ናይ ብልባ ድያ ትጻወት ዘላ ግና ንሳ ጥራሕ ትፈልጥ። ንሳቶም ብዘይ ቀልዓለም በብወገኖም ቀስ ብቀስ ናይ ብሓቂ ፈትይሞ እዮም። ስማዕ እንዶ ዝዓርከይ፣ ድሕሪ ጽባሕ ምሽ ምስኣ ቆጸራ ኣለካ፣ ብሓባር ኢና ክንጸንሓ ምስ በለ፣ ሕጂ የፍቅረካ እየ ዝብል መርድእ ዝሰምዕ ዓርኩ፣ እዚ ደኣ እንታይ ሕቶ ደሊኻሉ? ኣታ ክንደይ ትሓስም እያ፣ ተጻዊታትና እምበር ናይ ብሓቂ ደፋር ጓል እያ። ቁሩብ ሕልና ዘይትገብር። ክልተ ኣዕሩኽ ከተበኣስ ሽሕ ግዜ የፍቅራ እምበር ካብ ከምዚኤን ኣዋልድ ኪሎ ሜትራት ጥራሕ ኢኻ ክትእለ ዘለካ ኣይመስለካ ምስ በሎ፣ ስቕ በል ደኣ ባዕልና ዘምጻእናዮ ጉድ እዩ። ግዲ ሓቂ ዕርክነትና ሕውነትና ተመዚኑ እዩ። ኣታ ክልቴና የዕሩኽ ክንከውን ብሓቂ እዩ። ሓደ እኳ መሊኦ ክዛረብ ኣይክእልን። ንምዃኑ ናይ ብልቢ የዕሩኽ ዲና? ባዕልና ሽግር ጎሲስና ክነምጽእ። ሓቂ ዘረባ እኮ ዋላ ደኣ ንሳ ዝሐሻ ትመርጽ እንተኾነት የባእስ ወረ የቃትል እዩ ምስ በሎ፣ ክልተ ጎራሓት ዝበሃል ምስላ ምሽ ኣሎ። ንዓ ደኣ ዓርከይ መዓረይ ተበሊዕና ኢና። ረኪስካ በራድ እዩ ዝበሃል። ኣነ በዛ ወገነይ ንምንታይ ፈፈው ዘይትብለለይ ኣይደለናን ምስ በሎ፣ ፈፈው ከዓ ደሊኻ ተብሎ ንስምዓዮ እሞ ኣርሒቕና ንሓዋሩ ካብ ዓይና ኣይኮነን ካብ ልብና ክንቀልዓ ኢና። ጓልታ ከም ገለ ነቲ ኣብ ደገ ዝጀመርዎ ቢራ ኣብ ገዛ ቀጸልዎ ደኣ። ቆጸራ ኣኺሉ ከም ጸሓይ ደሚቓ ከም ሉል ኣንጸባሪቓ ምስ ፍሽኽታ ሕርግ ምስ በለቶ፣ እቲ ሓደ ዓርኩ ንሕቑኡ ሂዋ ጸኒሑ ሕርግ ምስ በሎ፣ ጓል ግዲ ዘይተጸበየቶ ኮይንዋ ኣፋ ሒዛ ከም ሓወልቲ ደኣ ደሪቓ ተረፈት። ኣብ መንጎኦም ንገለ ካልኢት ስቕታ ድሕሪ ምንጋስ ነብሳ ክትረጋግእ ከም ዘለዋ ስለ ዝተረድኣ፣ እንታይ ደኣ ክትብል ሓተተት። ንስኺ እምበር እንታይ ደኣ ክብሉ ክልተ የዕሩኽ ብሓባር መለሱላ። ማለትሲ ምስ በለት ቀባሕባሕ እንዳብዝሐት፣ እንታይ ማለት ደኣ? ኮፍ እሞ በሊ። ኣተ ክንደይ ትሓስቢ? ከማኺ ፍልይቲ ፍጥረት ኣይረኣኹን። ደሓር ከኣ ዝገበርኪ ጌርክስ እንታይ ዘሰንብድ ኣለኪ? ምስ በለ እቲ ፈለማ ይፈትወካ እየ ዝብል ቃል ዝሰምዐ ወዲ፣ ምስንባድ ኣይሰንበድኩን እንዴ? ዓርክኻ ኣብዚ ክጸንሓኒ ስለ ዝተጸበየ ፈሊጥኩም ማለት ድዩ? ምስ በለት፣ ኣንቲ ሓፍተይ፣ ኣነ ደኣ መሬት ደሓን ኣሎ ኢለ ጉዳይ ዝተወድአ መሲሉ ነጊረዮ። ለካ ንስኺ ንክልቴና ኢኺ ተጻዋትልና ነርኪ። ከምኡ እሞ ንግደፎ። የዕሩኽ ምዃንና እንዳፈለጥኪ ንምንታይ ከምኡ ጌርኪ? ምስ ሓተተ፣ ቀዳማይ ነገር፣ ሚስጥር ኣብ ምዕቃብ ሓያላት ምዃንኩም ስለ ዘመስከርኩም ንነብስኹም ሞራል ክትህብዋ ትኽእሉ ኢኹም። ካልኣይ ድማ፣ ፈሊጥኩም ከለኹም ንዓይ ንዓይ ኢልኩም ዘይምበኣስኩም ዓይንን ሓመድን ዘይምዃንኩም ዘገርም ዕርክነትኩም ማዕረ ክንደይ ሰረት ከም ዝሓዘ መረጋገጺ እዩ። የግዳስ ሚስጥር ዘይምንጋርኩም ኣብ ቦትኡ ከሎ ማለት እንድዩ። እንተኾነ ግና ኩሉ ዶ ይንገር ኮይኑ፣ ብዝኾነ ንክልቴኹም ኣየፍቅረኩም እየ እንተዝብለኩም ከ ምስ በለቶም፣ ክልቲኦም ተጠማመቱ ኮነ ጸኒሖም ማለት ምስ በልዋ፣ ማለት ደኣ ቅድሚ ሕጂ ኣፍቃሪ ነይሩኒ። ንዓመታት ዝዓቀብኮ ድንግልናይ ምስ ተረከበ፣ ከምዛ ይፈትወኪ የፍቅረኪ ይብለኒ ዘይነበረ መወዳእትኡ ነዴኺ ማይ ውረድላ ኣይብለንን። በቃ ሕርር ኩምትር ኢለ ዘይነብሰይ መሲለ ሕና ዝፈደሉ ኣወዳት እንዳደለኹ ከለኹ ባዕልኹም ጠዊኹም ተላሊኹምኒ። የዕሩኽኩም ምዃንኩም ምስ ፈለጥኩ ከኣ ንሕና ምፍዳይ ጽብቕቲ ኣጋጣሚት ኮይኑ ስለ ዝተሰምዓኒ ተተሓሒዘኩም። ንሱ እዩ ኣኸለ። ቅንጣብ ትኹን ፍቕሪ ምስ ክልቴኹም የብለይን። ነንሕድኩም ክትተሓናነኹ ነይሩ ዕላማይ፣ ግና ዝተዓወትኩ ኣይመስለንን። ሓቀይ እንዴ? ምስ በለቶም ብድፍረት። እንታይ እሞ ክብልዋ ካብ ስቕ ኢልካ ምርኣይ ሓሊፎም። ብዝኾነ ኣነ ሕነይ ፈደይ ኣለኹ፣ ንስኻትኩም ግና ድላይኩም ኩኑ ኣየግድሰኒ። ስለቲ መሰሓቕ ዘረባኹም ዋዛታትኩም ግና ከየመስገንኩኩም ክኸይድ ኣይደልን እየ። እግረ መንገደይ ግና ጓል ምብዳል መንፍዓት ዝመስለኩም ኣወዳት ልቢ ግበሩ ብድድ እንዳበለት ተዛረበት እሞ ክልተ ምስ ሰጉመት ንድሕሪት ግልጽ ኢላ ብሎክ ግበሩኒ ሓራይ ዶ እንዳሰሓቐት መንገዳ ገበረት። ክልተ ኣዕሩኽ ቁማር ተበሊዖም ስቕ ትም በቃ ትም ብዓይኖም ደኣ ኣፋንዋ። መወዳእትኡ ኣታ ዓርከይ መፍደይ ሕነ እምበር ጌራትና ምስ በለ ዓርኩ ትቕብል ኣቢሉ ሕነ ምፍዳይ ጽቡቕ እኳ እንተዘይኮነ እዚኣ ግና ጽቡቕ ጌራ ረኺባትና። ዕርክነትና ደኣ እንቋዕ ንፋስ ብሰንኪ ጓል ኣይኣትዎ እምበር እንዳበሉ ዋላ እኳ እንተሓረቑ ናይ ውሽጦም ኣብ ውሽጦም ገይሮም ብሰሓቕ ክርትም በሉ።